ከምዛ ናይዛ ሓፍትና ወይ ድማ ሓውና ኣብዚ ኮመንት ዝሓተና ዘሎ፣ እቲ ናይ ፌስቡክ ፕሮፋይልና ክንቅይሮ እንተ ደኣ ደሊና፣ ግን ከኣ እቲ ዝቐየርናዮ ፎቶ ይኹን ካልእ ነገር ኣብ እቲ ፌስቡክ ከም ፖስት ኮይኑ ሼር ክኸውን እንተዘይደሊናዮ ወይ ድማ ካልኦት ሰባት ከም ዘይርእይዎ ክንገብሮ እንተደሊና፣ ከመይ ጌርና ፖስት ከይኮነ ኣብኡ ከሎ እቲ ፕሮፋይል ጥራይ ከም ዝቕየር ንገብሮ ኣብዛ ቪድዮ ክንርኢ ኢና። ኦኬ፣ እምበኣር መጀመርያ ልክዕ ከምቲ ኩሉ ግዜ ፕሮፋይል ክንቅይር ከለና ንገብሮ፣ ናብ ፌስቡክ ክንከይድና፣ ፌስቡክ ናትና ክንከፍቶ ኢና ማለት እዩ። ብድሕሪኡ ኣብ የማናይ ሸነኽ ኣብዚ ታሕቲ ከም ትሪእዋ ዘለኹም ሰለስተ ነጥቢ ዘለዋ ሜኑ ትብል ዘላ ኣብኣ ክንጥውቕ ኢና ማለት እዩ። ብድሕሪኡ ከምዚ ኢሉ ምስ መጻና ኣብዛ ላዕሊ ጠዊቕና ናብቲ ናትና ፕሮፋይል ክንከይድ ኢና። ድሓር ከምዚ ኢሉ እቲ ፕሮፋይልና ምስ መጸና ኣብዛ ናይ ስእሊ ናብዚኣ ፕሮፋይልና ማለት እዩ ኣብኣ ንጥውቕ። ድሕሪኡ ከምዚ ኢሉ ሰለስተ ምርጫ ምስ መጸና ሰሌክት ፕሮፋይል ፒክቸር ክንብላ ኢና፣ እዛ ካልኣይቲ ዘላ ማለት እዩ፣ ማእከለይቲ። ብድሕሪኡ እቲ ናትና ጋላሪ ዘሎ ስእሊ ከምዚ ኢሉ ክመጸና እዩ። እታ ዝደለናያ ስእሊ ንመርጽ ማለት እዩ። እዚኣ ጋላሪ እዚኣ ስእሊ እዚኣ መሪጸ ኣለኹ ኣነ ንኣብነት። ብድሕሪኡ ኣብዚ ከም ንሪኦ ዘለና ኣብዚ ላዕሊ ፓብሊክ ይብል ኣሎ። እዚ ተመሊስና ከነዕርዮ ኢና። ሕጂ ግን ቅድሚኡ እንታይ ክንገብር ኢና? ኣብዛ ታሕቲ ሼር ዩር ኣፕዴት ቱ ኒው ፊድስ ትብል ዘላ እዚኣ ኦፍ ክንገብራ ኢና፣ ከነጥፍኣ ኢና ማለት እዩ። እዚኣ ኦን ኮይና ዘላ እዚኣ ነጥፍኣ። ስለዚ ከም ሼር ካብ ምዃን ክትከላኸለልና እዚኣ ማለት እዩ። ብድሕሪኡ ሴቭ ንብላ ማለት እዩ። ድሓር ሴቭ ምስ በልናዮ እቲ ፕሮፋይልና ዳይሬክት ተቐይሩ ኣሎ ማለት እዩ። ብድሕሪኡ እንታይ ክንገብር ኢና? ኣብቲያ ስእልና ንጥውቕ፣ እቲያ ፕሮፋይል ማለት እዩ። ድሓር እዛ ቀዳመይቲ ዘላ ሲ ፕሮፋይል ፒክቸር ትብል ዘላ ኣብኣ ንጥውቕ። ድሕሪኡ ከምዚ ኢሉ ፕሮፋይልና ምስ መጸና ኣብ ላዕሊ እዘን ሰለስተ ነጥቢ ዘለዋ ኣብ የማናይ ሸነኽ ማለት እዩ ኣብኣ ንጥውቕ። ድሕሪኡ ከምዚ ኢሉ ምርጫ ምስ መጸና ኣብዛ ኤዲት ፕራይቬሲ ትብል ዘላ ንጥውቕ ማለት እዩ። ድሓር እዚኣ ከምዚ ኢላ ክትበና እያ፣ ሁ ካን ሲ ዩር ፖስት ትብል ዘላ፣ መን ክሪኦ ይኽእል ናትካ ፖስት። ሕጂ ፓብሊክ ኮይኑ ኣሎ፣ እቲ ኣቐዲምና ዝረኣናዮ ማለት እዩ። ድሓር ንሕና ግን ንሕና ጥራይ ክንሪኦ ኢና ደሊና ዘለና ማለት እዩ። ኣብዚኣ ኦንሊ ሚ ንገብራ ማለት እዩ። ድሓር ዳን ንብላ። ሕጂ እቲ ፕሮፋይልና ንሕና ጥራይ ከም ንሪኦ ኮይኑ ኣሎ። እንደገና ከዓ ከም ፖስት ኮይኑ ሼር ከም ዘይከውን ኮይኑ ኣሎ ማለት እዩ፣ እቲ ፌስቡክ ማለት እዩ። ስለዚ እዚኣ ነይራ ናይ ሎም ቪድዮ። ተስፋ ይገብር ሓጋዚት ኮይና ክትረኽብዋ። ኣብ ዝመጽእ መዓልታት ብኻልእ ተመሳሳሊ ቪድዮ ክሳብ ንራኸብ፣ ቻው።